ሰላም ፈነወ ኤር ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ተምስዩ? ሎሚ ሓሙስ 26 መስከረም ምሸት ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽሊኤል፣ ምክትታልኩም ብኽብሪ እንዳዓደምኩ ከምቲ ልሙድ ብኣርእስታቱ ክፍልም። ልኡኽ ኤርትራ ኣብ ኒውዮርክ ኣብ ዝተቐንዐ ጎናዊ ኣኼባታት መርገጺ ኤርትራ ዘነጽር መደረታት ኣስሚዑ። ዓለም ለኻዊ መዓልቲ ምቁጽጻር ሕማም ዕቡድ ከልቢ ብደረጃ ሃገር ንሻውዓይ ግዜ ተዘኪራ። ኣመሓዳሪ ዞባ ጋሽ ባርካ ተራ ውዳቤታት ህግደፍ ኣብ ልምዓታዊ መደባት ዘተኮረ ሰሚናር ኣካይዱ። እስራኤል ኣብ ሊባኖስ ስርሒት ኣጋር ሰራዊት ንምክያድ ትዳሎ ከም ዘላ ኣፍሊጣ። ጃፓን ተኹሳኺ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። ኣህጉራዊ ማዕከን ገንዘብ ንፓኪስታን ናይ 7 ቢልዮን ዶላር ተወሳኺ ልቓሕ ኣጽዲቑ። ናብ ዝርዝራቱ ክንሰግር፣ ኣብ መበል 79 ዋዕላ ሓፈሻዊ ባይቶ ሕቡራት ሃገራት ዝሳተፍ ዘሎ ሚኒስትር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ልኡኽ ኤርትራ 25 መስከረም ኣብ ክልተ ጎናዊ ኣኼባታት ተሳቲፉን መደረታት ኣስሚዑን። ብዛዕባ ዝተዋህደ ትሕዝቶ ገብረመስቀል ገረዝግሄር ከቕርቦ እዩ። ብሚኒስተር ጉዳያት ወጻኢ ኣቶ ዑስማን ሳልሕ ዝተመርሐ ልኡኽ ኤርትራ ኣብ ኒውዮርክ ጎኒ ጎኒ መበል 79 ዋዕላ ሓፈሻዊ ባይቶ ሕቡራት ሃገራት ብ25 መስከረም ኣብ ዝተቓንዐ ንምልኣት ጽፍሒ ባሕርን ኣገዳስነት ህጹጽ ሰብኣዊ ደገፍ ንሱዳንን ዝምልከት ኣኼባታት ተሳቲፉ። ሚኒስተር ዑስማን ንምልኣት ጽፍሒ ባሕሪ ኣብ ዝምልከት ኣኼባ ላዕለዎት ሰብ መዚ ኣብ ዘስምዖ መደረ፣ ኤርትራ መሰረታዊ ሕንጻጻትን ማያዊ ዶባትን ክዕቀብ፣ ልኡላውን ሕጋውን መሰላት ሃገራት ኣብ ማያዊ ግዝኣታት ብመሰረት ኣህጉራዊ ሕግታት ክኽበር፣ ከምኡውን መገመግምቲ ማያዊ ኣካላት ዝኾና ሃገራት ኣብ ምውሓስን ምምዕባልን ዘላቕን ርጉእን ማያዊ መሓድሮ ኣበርክቶአን ኣገዳስን ግድነታውን እዩ ዝብል ጽኑዕ እምነት ከም ዘለዋ ገሊጹ። ሚኒስተር ዑስማን ኣስዒቡ፣ ኤርትራ ስግኣታት ምልኣት ጽፍሒ ባሕሪ፣ ናይ ሓጺርን ርሑቕን ብድሆታትን ንምግጣም፣ ከምኡውን መሰላት ህይወትን ባህልታትን ዝተሃስዩ ወገናት ንምኽባር፣ ምምዕባል ሓባራዊ ርድኢትን ምውሳድ ዝጭበጥ ስጉምታትን መሰረታዊ ምዃኑ ከም እትኣምን ብዝርዝር ኣብሪሁ። ቅልጡፍ ስጉምቲ ዘይምውሳድ ዘኽፍሎ ዘሎ ዋጋ ብዝብል ኣርእስቲ ኣብ ዝተቓንዐ ኣብ ኣገዳስነት ምቕራብ ህጹጽ ሰብኣዊ ሓገዝ ንሱዳን ኣብ ዘስምዖ መደረ ድማ፣ ሚኒስተር ዑስማን ጽኑዕ ደገፍ ኤርትራ ንህዝቢ ሱዳን ብምርግጋጽ፣ መንግስትን ህዝብን ኤርትራ ዘለዎም ጸጋታት ውሱን እኳ እንተኾነ፣ ንኣሕዋት ሱዳናውያን ጸግዒ ብምዃንን ምቕሉል ደገፍ ብምግባርን ምሕዝነቶም ከም ዘርኣዩ ኣረዲኡ። ሰብኣዊ ቅልውላው ንምውጋድ ህጹጽን ኣጠቓላልን ምቁራጽ ተኹሲ መሰረታዊ ስለ ዝኾነ፣ ነዚ ንምርግጋጽ ኣብ ዝዓለመ ዲፕሎማስያዊ ጻዕርታት ኤርትራ ምስ ኣገደስቲ መሻርኽቲ ወገናትን ዞባዊ ተበግሶታትን ተዋሃሂዳ ትሰርሕ ከም ዘላ ዝገለጸ ሚኒስተር ዑስማን፣ ሱዳናውያን ዝውንንዎን ደገፍ ጎረባብቲ ሃገራት ዘለዎን ጸንባሪ መስርሕ ሰላም ክህሉ ኣበርቲዓ ከም ትሰርሓሉ ኣረጋጊጹ። 28 መስከረም እትዝከር ዓለም ለኻዊ መዓልቲ ምቁጽጻር ሕማም ዕቡድ ከልቢ ኣብ ሃገርና ሎሚ ዓመት ንሻውዓይ ግዜ ተዘኪራ። ህዝባዊ ርክባት ሚኒስትሪ ሕርሻ ንዝለኣኾ ዜናዊ ጸብጻብ ዳነት ገብረህይወት ከተቕርቦ እያ። 28 መስከረም ዓለም ለኻዊ መዓልቲ ምቁጽጻር ሕማም ዕቡድ ከልቢ፣ ደረት ሕማም ዕቡድ ከልቢ ንምብታኽ ኣኽላባትና ንኽትብ ብዝብል ቴማ ሎሚ 26 መስከረም ኣብ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ተዘኪራ። ኣብ ሚኒስትሪ ሕርሻ ዋና ዳይሬክተር ክፍሊ ሕርሻዊ ኤክስቴንሽን ኣቶ ሰመረ ኣምለሶም ኣብ ዘስምዖ ቃል፣ እታ ዕለት ሕብረተሰብ እኹል ኣፍልጦ ከም ዝህልዎ ንምግባርን ነቲ ሕማም ንምግታእ ዝተኣትወ መብጽዓታት ብሓባር ንምትግባርን እተዘኻኽር ምዃና ብምጥቃስ፣ ነቲ ሕማም ንምቁጽጻርን ድሕነትን ኣፍልጦን ሕብረተሰብ ንምውሓስን ሰፊሕ ስርሓት ከም እትዓምሕ ሓቢሩ። ሕማም ዕቡድ ዕቡድ ከልቢ ብደረጃ ዓለም ዓመታዊ ጠንቂ ሞት ኣስታት 59,000 ሰባት ከም ዝኾነ፣ 95 ሚእታዊት ካብዚ ድማ ኣብ ኤስያን ኣፍሪቃን ከም ዘጋጥም ዝሓበረ ወኪል ዓለማዊ ውድብ ጥዕና ኣብ ኤርትራ ዶክተር ናንሶ ኤጀፎር፣ ቁጽጽር ናይዚ ሕማም ምኽታብ ኣኽላባት ጥራሕ ስለ ዝኾነ፣ ኩሎም ኣባላት ዕቱብን ውሁድን ጻዕሪ ከካይዱ ጸዊዑ። ንውድብ መግብን ሕርሻን ኣብ ኤርትራ ወኪሉ ቃል ዘስምዐ ኣቶ ቴድሮስ ሰሎሙን ብወገኑ፣ ኣብ ምሕያል ኣገልግሎት ጥዕና እንስሳ፣ ምድንፋዕ ሓባራዊ ኣተሓሕዛ፣ ከምኡ እውን ኣብ ምስሳን ዘለቕቲ ወፍርታት፣ እቲ ውድብ ምስ ኤርትራ ኣብ ቀጻሊ ሽርክነታዊ ጽምዶ ከም ዝርከብ ኣረዲኡ። ኣብቲ ኣጋጣሚ ኣብ ህሉው ኩነታት፣ ምልላይ ቅምሶን ምምርማርን፣ ቁጽጽራውን ውሸባውን ንጥፈታትን፣ ከምኡ እውን ምውሻብን ሃድንን ፋሉላት ኣኽላባትን ጽልዋ ሕማም ዕቡድ ከልቢ ኣብ ህዝባዊ ጥዕናን ዘተኮሩ መጽናዕታዊ ወረቓቕቲ ቀሪቦም። ብመሰረት እቲ ወረቓቕቲ፣ ኣብ ዝሓለፈ 7 ዓመታት ኣብ ሃገርና ልዕሊ 15,000 ዝነበረ መጠን ሸፈነ ክታበት ኣኽላባት ብልዕሊ ሰለስተ ዕጽፊ ከም ዝወሰኸ ተገሊጹ። ተሳተፍቲ ኣብ መወዳእታ፣ ብዝሕን ኣተሓሕዛን ኣኽላባት ብደቂቕ ክጽናዕ፣ ጠንቂ ምብዛሕ ፋሉላት ኣኽላባት ዝኾኑ ዘለዉ ጓሓፋት ብኣጋ ክውገኑ፣ ፋሉላት ኣኽላባት ንምውጋድ ዘኽእል ውጽኢታዊ ሜላን ኣማራጽን ክናደ፣ ዝተኸትቡ ኣኽላባት ወረቐት ምስክር ክሕዙ፣ ብቑዕ መወሸቢ ቦታታት ኣብ መላእ ሃገር ክዳሎ ዝብልን ካልእን ርእይቶታትን ለበዋታትን ኣቕሪቦም። ኣብ ከተማ ባረንቱ ኣብ ተራ ውዳቤታት ህግደፍ ኣብ ልምዓታውን ድሕነታውን መደባት ዘተኮረ ሰሚናር ተኻይዱ። ወኪል ኤሪና ቀዳዊ ተወልደ መልክዕ ጸብጻብ ንዘዳለዎ ትሕዝቶ ኣብርሃም ዓንደማርያም ከቕርቦ እዩ። ኣመሓዳሪ ዞባ ጋሽ ባርካ ኣምባሳደር ማሕሙድ ዓሊ ሕሩይ፣ ውዳበታት ህግደፍ ብምሕያል፣ ተራ ካድራት ኣብ ምድንፋዕ ልምዓታዊ መደባት ንምዕባይን መረዳእታ ካድራት ኣብ መድረኻዊ ቀዳምነታት ንምብራኽን ዝዓለመ ሰሚናር ብ20 መስከረም ኣብ ባረንቱ ኣካይዱ። ኣምባሳደር ማሕሙድ፣ ምምሕዳር ዞባ ምስ ግንባርን ካልኦት መሓውራትን ተዋሂዱ ዘካይዶ ዘሎ ንድሕነታውን ልምዓታውን መደባት ዘቐደመ ዕማም ንምዕዋት ንዝውሰዱ ዘለዉ ስጉምትታት ዝምልከት ሓበሬታ ድሕሪ ምሃብ፣ ካድራት ነቲ ክሳብ ምምሕዳራት ከባቢ፣ ዓድታትን ጉጅለታትን ዝወርድ ኣወዳድባ ተጠቒሞም ኮማዊ ተሳትፎ ዝዓብየሉን እዋናዊ ሕቶታት ምላሽ ዝረኽብሉን ባይታ ኣብ ምፍጣር ቀላሲ ተራ ክጻወቱ ኣተሓሳሲቡ። ምምልማል ክብርታት ሕብረተሰብን ሓርነታዊ ቃልስን ዝተላበሱ መንእሰያት ብሓፈሻ፣ ካድራት ድማ ብፍላይ እዋኑ ዝጠልቦ መድረኻዊ ግዴታ ብምዃኑ፣ ብደረጃ ግንባርን ምምሕዳርን ብዕቱብ ይስርሓሉ ከም ዘሎ ዝጠቐሰ ኣምባሳደር ማሕሙድ፣ ተራ ካድራት ወሳኒ ከም ዝኾነ ኣገንዚቡ። ጸሓፊ ህግደፍ ዞባ ጋሽ ባርካ ኣምባሳደር ማሕሙድ ዓሊ ጃብራ ብወገኑ፣ ዕላማ እቲ ሰሚናር ብምንጻር፣ ውዳበታት ግንባር ኣብቲ ዞባ ንምስፋሕ ዝካየድ ዘሎ ጻዕሪ ብዝሓየለ ንምቕጻሉ፣ ተራ ኣባላትን ካድራትን ክዓዝዝ ኣዘኻኺሩ። ተሳተፍቲ ድማ ድልውነቶም ንመድረኻዊ ተልእኾ ድሕሪ ምርግጋጽ፣ መስመር ኣስመራ ባረንቱ ጽገና ክግበረሉ፣ ሽግር መጓዓዝያ ፍታሕ ክናደየሉ፣ ዕደላ ንመንበሪ ዝውዕል መሬት ክቀላጠፍ፣ ከምኡ እውን ምብጻሕ ናብ ልምዓታውን ታሪኻውን ቦታታት ክውደብ ዝብልን ካልእን ርእይቶታት ኣቕሪቦም። ሚኒስትሪ ሃብቲ ባሕሪ ምስ ጽላት ሃብቲ ባሕሪ ምስ ዝተኣሳሰሩ ዓውድታት ብክልሰ ሓሳብን ግብርን ንሽዱሽተ ኣዋርሕ ዘሰልጠኖም ልዕሊ 350 ኣባላቱ ብ24 መስከረም ኣብ ባጽዕ ብሰርቲፊኬት ኣመሪቑ። እቲ ስልጠና ናውትን ሜላታትን ምግፋፍ ዓሳ፣ ሜካኒካዊ ባሕራዊ ስርሓት፣ መባእታዊ ስነ-ፍልጠት ጉዕዞ ባሕርን ምምራሕ ጃልባን፣ ስርዓተ መዘሓሓሊ፣ ስርዓት ሓጺንን ጽርበት ዕንጸይትን፣ ተተካኢ ጸዓት ባሕርን ገማግም ባሕርን፣ ምምስራሕን ምድላውን ዓሳ፣ ቴክኖሎጂ ሓበሬታ፣ ምሕደራ ጸጋታትን ኣከባብን ባሕሪ፣ ከምኡውን ኣገባባት ዕድግን ብቕዓት ዓሳን ዘጠቓለለ እዩ። ሚኒስተር ሃብቲ ባሕሪ ኣቶ ተወልደ ቀላቲ ኣብ ዘስምዖ ቃል፣ ቁጠባዊ ሓርነት ንኽረጋገጽ ኣፍራይነት ክዓቢ ከም ዝግባእ፣ ምምዕባል ዓቕሚ ሰብ ድማ መሰረታዊ ከም ዝኾነ ብምጥቃስ፣ ሰልጠንቲ ብዝቐሰምዎ ትምህርቲ ኣብዚ መዳይ እዚ ኣበርክቶ ከም ዝገብሩ ጽኑዕ እምነቱ ገሊጹ። ወኪል ተመረቕቲ ብግድኡ፣ እቲ ስልጠና ኣብ ስርሖምን ህይወቶምን ዓቢ ኣስተዋጽኦ ከም ዘለዎ ብምጥቃስ፣ ንዝቐሰምዎ ስልጠና ኣብ ባይታ ከም ዝሰርሕሉ ኣረጋጊጹ። ኣብ ናይ መመረቕታ ጽምብል ኣመሓዳሪ ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃን ካልኦት ዕዱማትን ተረኺቦም ነይሮም። እቲ መደብ ሰልጠንቲ ብዘዳለውዎ መሰናድኦታት ማዕሪጉ ነይሩ። ኣብ ዞባ ዓንሰባ ንኡስ ዞባታት ሓጋዝ፣ ዒላ በርዕድን ከረን ን252 ጽጉማት ተምሃሮ ልዕሊ 99,000 ናቕፋ ዝግመት ደገፍ ብገንዘብን ናውቲ ትምህርትን ተመቓሪሑ። በዚ መሰረት ኣብ ንኡስ ዞባ ሓጋዝ ካብ ወርሓዊ ደሞዝ ሰራሕተኛታት ትካላት መንግስቲ፣ ኣባላት ማሕበር ምትሕግጋዝ ተጋደልቲ፣ ከምኡውን ምምሕዳራት ከባቢ ዓደለተን ሓርነትን ዝተዋጽአ 62,750 ናቕፋን ን102 ተምሃሮ ተኸፋፊሉ። ብተመሳሳሊ፣ ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ዒላ በርዒድ ካብ ኩለን ምምሕዳራት ከባቢ ንዝተለለዩ 140 ጽጉማት ተምሃሮ 16,611 ናቕፋ ዝግመት ናውቲ ትምህርቲ ደገፍ ተገይሩ። እዚ ከምዚ ኢሉ እንከሎ፣ ወነንቲ ኣብ ከተማ ከረን ዝርከብ ትካል ሕብስቲ ኤስቲ ን10 ጽጉማት ተምሃሮ ነፍሲ ወከፎም 2,000 ናቕፋ ብድምር 20,000 ናቕፋ ደገፍ ኣበርኪቶም። ብኻልእ ወገን፣ ነበርቲ ምምሕዳር ከባቢ ሓርነት ከተማ ሓጋዝ ብጋንታታት ማእቶት ተወዲቦም ኣብ ግርሁ ስድራ ስውኣት ናይ ኣጻህያይ ሓገዛት ከም ዝገበሩ ወኪል ኤሪና ሓቢሩ። ትሕዝቶ ሃገራዊ ባንክ ደም ብምስሳን ዘይትካእ ህይወት ንምድሓን ኣብ ዞባ ማእከል ዝነጥፉ ኣባላት ዝተፈላለያ ትካላት ካብ 23 ክሳብ 26 መስከረም ብዝወሰድዎ ወለንታዊ ተበግሶታት 96 ከረጺት ደም ለጊሶም። በዚ መሰረት ኣባላት ዓንበርበብ ሼር ካምፓኒ 27 ከረጺት፣ ተምሃሮ ቤት ትምህርቲ ምሕደራን መሪሕነትን ሚኒስትሪ ምክልኻል ኣብ ገዛ ባንዳ 18 ከረጺት፣ ሰራሕተኛታት ጨንፈር ሕግን ስርዓትን ዞባ ማእከል 10 ከረጺት፣ ሰራሕተኛታት ማእከላይ ቤት ጽሕፈት ሚኒስትሪ ሕርሻ 19 ከረጺት፣ ኣባላት ማእከላይ ቤት ጽሕፈት ምምሕዳር ዞባ ማእከል ድማ 22 ከረጺት ደም ለጊሶም። ልግሲ ደም ጻውዒት ዘየድልዮ ንኹሉ ሕብረተሰብ ብማዕረ ዝምልከት ሰናይ ተግባር እዩ ዝበሉ ኣወሃሃድቲ ልግሲ ደም ኣብተን ትካላት ኣብ መጻኢ ብዝለዓለ ውዳበ ከም ዝደፍእሉ ኣረጋጊጾም። ኣብዚ መደብ ዝተሳተፉ ሰራሕተኛታት ድማ ህይወት ካብ ምድሓን ዝዓቢ ዓስቢ ከም ዘየለ ብምጥቃስ፣ ልግሲ ደም ኣብ ርእሲ እቲ ህይወት ውጹዓት ወገናት ምድሓን ኩነታት ጥዕናኻ እውን እትፈልጠሉ ስለ ዝኾነ ድርብ ረብሓ ከም ዘለዎ ገሊጾም። ንሳቶም ኣስዒቦም፣ ብሰንኪ ስእነት ደም እትሓልፍ ህይወት ከይትህሉ ኩሉ ዜጋ ብውልቂ ይኹን ብጥርኑፍ ደም ክልግስ ተላብዮም። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ እዕድም። ኣብ ዜና ወጻኢ ክንሰግር፣ እስራኤል ኣብ ሊባኖስ ስርሒት ኣጋር ሰራዊት ንምክያድ ትዳሎ ከም ዘላ ኣፍሊጣ። ላዕለዎት ኣዘዝቲ ሰራዊት እስራኤል ኣብ ዝሃብዎ መግለጺ፣ ኣብ ሊባኖስ ዝካየድ ዘሎ ጽዑቕ ደብዳብ ነቲ ስርሒት ንምፍጻም ባይታ ዘጣጥሕ ምዃኑ ሓቢሮም ኣለዉ። በዚ ድማ እቲ ካብ መወዳእታ 2023 ኣብ መንጎ እስራኤልን ምንቅስቓስ ሕዝቡላህን ክካየድ ዝጸንሐ ምልውዋጥ ደብዳብ ናብ ኲናት ዘምርሕ ከም ዝመስል ናይ ቀረባ ተዓዘብቲ ይጠቕሱ። እስራኤል ኣብ ደቡባዊ ሸነኽ ሊባኖስ ንሰለስተ ተኸታታሊ መዓልታት ብዘካየደቶ ደብዳብ ልዕሊ 620 ክቕተሉ እንከለዉ፣ ልዕሊ 2300 ከም ዝቖሰሉ እዮም ጸብጻባት ዝሕብሩ። ብሰንኪ እቲ ደብዳብ ልዕሊ ፍርቂ ሚልዮን ከም እተመዛበሉ እውን እቶም ጸብጻባት የረድኡ። እዚ ከምዚ ኢሉ እንከሎ፣ ኣሜሪካ፣ ፈረንሳ፣ ብሪጣንያን ኤውሮጳዊ ሕብረትን ነቲ ተፈጢሩ ዘሎ ወተሃደራዊ ወጥሪ ብዘተ ንምዕራፍ ን21 መዓልታት ዝጸንዕ ምቁራጽ ተኹሲ ክግበር ትማሊ 25 መስከረም እማመ ኣቕሪቦም። ሃገሩ ነቲ እማመ ከም ዘይትቕበሎ ዝገለጸ ቀዳማይ ሚኒስትር እስራኤል ቤንያሚን ነታንያሁ፣ ኣብ ደቡባዊ ሸነኽ ሊባኖስ ዝጀመረ ደብዳብ ብዝሰፍሐ መልክዑ ከም ዝቕጽል ኣረዲኡ። ንእስራኤል ገዚፍ ወተሃደራዊ ደገፍ ክትገብር ዝጸንሐት ኣሜሪካ፣ ኣብ ወሽመጥ ቓዛ ምቁራጽ ተኹሲ ክትግበር ዝጠልብ ስማዊ ዝኾነ ተደጋጋሚ እማመታት ክተቕርብ ምጽንሓ ዝሕብሩ ጸብጻባት፣ ኣብ ባይታ ግና ውጽኢታዊ ክኸውን ከም ዘይጸንሐ የረድኡ። ጃፓን ተኾታዃይ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። ቻይና ነዚ ዝገለጸት፣ ጃፓን ብ25 መስከረም ንፈለማ እዋን ብመስመር ማያት ደሴት ታይዋን መርከብ ውግእ ከም ዘንቀሳቐሰት ድሕሪ ምቅልሑ እዩ። እታ መርከብ ወተሃደራዊ ልምምድ ንምክያድ ብመራኽብ ውግእ ኣውስትራልያን ኒውዚላንድን ተሰንያ ናብ ባሕሪ ደቡብ ቻይና ከም ዘቕንዐት ተገሊጹ። ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ነቲ ንሉዓላውነትን ግዝኣታዊ ሓድነትን ሃገሩ ዝጥሕስ ምንቅስቓስ ተሪር ምላሽ ከም ዝወሃቦ ኣጠንቂቑ ኣሎ። ኣብቲ ማያዊ ኣካል ዝካየድ ሓበራዊ ልምምድ ነቲ ብሰንኪ እጀታ ተፈጢሩ ዘሎ ዘይምቅዳው መሊሱ ዘኽርር ምዃኑ ናይ ቀረባ ተዓዘብቲ ይገልጹ። ሃገራት ምዕራብን መሻርኽተንን ገስጋስ ህዝባዊት ሪፓብሊክ ቻይና ንምድራት ኣካል ሉዓላዊ ግዝኣታ ናብ ዝኾነት ደሴት ታይዋን ተደጋጋሚ ምትእትታው ከካይዳ ምጽንሐን ዝፍለጥ እዩ። ኣህጉራዊ ማዕከን ገንዘብ IMF ንፓኪስታን ናይ 7 ቢልዮን ዶላር ተወሳኺ ልቓሕ ኣጽዲቑ። እቲ ልቓሕ ኣብ ውሽጢ 3 ዓመታት ዝትግበር ኮይኑ፣ 1 ቢልዮን ዶላር ካብኡ ግና ኣብ ዝቐልጠፈ ግዜ ከም ዝሰጋገር ኣህጉራዊ ማዕከን ገንዘብ ኣፍሊጡ። እዚ ኣብ ዝተናውሐ ግዜ ዝምለስ ልቓሕ እናንቆልቆለ ንዝመጽእ ዘሎ ቁጠባ ፓኪስታን ኣብ ምብርባር እወታዊ ተራ ከም ዝህልዎ ሰብ መዚ እታ ሃገር ኣሚቶም ኣለዉ። ፓኪስታን ኣብ ዝሓለፈ ወርሒ ግንቦት እውን ካብቲ ኣህጉራዊ ትካል 3 ቢልዮን ዶላር ተለቂሓ ምንባራ ይፍለጥ። እታ ደቡብ ኤስያዊት ሃገር ካብ 1958 ንደሓር 22 ግዜ ምስ ኣህጉራዊ ማዕከን ገንዘብ ናይ ልቓሕ ስምምዕ ከም እተፈራረመት ዝጠቐሱ ጸብጻባት፣ ዝለዓለ ዕዳ ምስ ዘለወን ሓሙሽተ ሃገራት ተሰሪዓ ከም ዘላ የረድኡ። ኣሜሪካ ምስ ጃፓን፣ ህንድን ኣውስትራልያን መስሪታቶ ዘላ ጸጥታዊ ኪዳን ንዞባ ኤስያ ፓሲፊክ ኣብ ጸጥታዊ ሓደጋ ዘእቱ ምዃኑ ሰሜን ኮርያ ወቒሳ። እቲ ኪዳን ኣካል ናይቲ ኣሜሪካ ኣብቲ ዞባ ጸጥታን ወተሃደራውን ህላወኣ ንምውሓስ እተካይዶ ምንቅስቓስ ምዃኑ ዝጠቐሰት ሰሜን ኮርያ፣ ሃገራት ናይቲ ከባቢ ሓበራዊ ተቓውሞአን ከስምዓ ጸዊዓ። ህዝባዊት ሪፓብሊክ ቻይናን ሩስያን ነቲ ኳድ ተባሂሉ ዝጽዋዕ ጸጥታዊ ኪዳን ክቃወምኦ ጸኒሐን ኣለዋ። ፕሬዚደንት ጆ ባይደን ኣሜሪካ ምስ ሰለስቲአን ሃገራት ዘለዋ ጸጥታዊ ምትሕግጋዝ ከም እተስፍሖ ኣብ ዝሓለፈ ቀረባ መዓልታት ኣብ ዝተኻየደ ዋዕላ ናይተን ሃገራት ምግላጹ ዝዝከር እዩ። ኣሜሪካ ምስ ሃገራት ዞባ ኤስያ ጸጥታውን ወተሃደራውን ኪዳን ክትምስርት ናይ ፈለማ ከም ዘይኮነ ዝጠቐሱ ተንተንቲ ፖለቲካ፣ እቲ ውዕላት ረብሓታታ ንምስማር ቀንዲ መሳርሒ ኮይኑ ከም ዘሎ የረድኡ። ኣሜሪካ፣ ብሪጣንያን ኣውስትራልያን ኣብ 2021 ዝኸተምኦ ጸጥታዊ ውዕል ኣካል ናቱ ምዃኑ እዮም እቶም ተንተንቲ ብተወሳኺ ዝጠቕሱ። ሃገራት ዞባ ሳሕል ዝኾና ማሊ፣ ኒጀርን ቡርኪና ፋሶን ምስ ሩስያ ብምትሕብባር ሳተላይት ክውንጭፋ መደብ ከም ዘለወን ገሊጸን። እቲ መደብ ብቐንዱ ጽላት መራኸቢታት ንምምዕባልን ጸጋታት ምድሪ ንምድህሳስን ዝዓለመ ምዃኑ ዝጠቐሳ ሰለስቲአን ሃገራት፣ ብዛዕባኡ ኣብ ዝሓለፈ ሳልስቲ ናይ ሰብ መዚ ርክብ ከም እተኻየደ ኣፍሊጠን። እቲ ውጥን ስሉጥ ኣገልግሎት መራኸቢታት ዝህብ መርበብ ንምውዳድ ሓጋዚ ምዃኑ ዝጠቐሳ እተን ሃገራት፣ ትግባርኡ ከም ዝቀላጠፍ ኣረዲአን። ማሊ፣ ኒጀርን ቡርኪና ፋሶን ኣቐዲመን ኣብ ሲቪላዊ መዓላታት ዝውዕል ኒክለሳዊ ጸዓት ንምህናጽ ዘኽእል ስምምዓት ምስ ሩስያ ከም ዝኸተማ ዝዝከር እዩ። ሰለስቲአን ሃገራት ሽበራ ንምግታእ እውን ምስ ሩስያ ጸጥታውን ወተሃደራውን ስምምዓት ክኸተማ ጸኒሐን ኣለዋ። እተን ሃገራት ኣብ መሬተን ዓስኪሮም ዝጸንሑ ወተሃደራት ሃገራት ምዕራብ ክወጹ ከም ዝወሰና ዝዝከር እዩ። ክቡራትን ክቡራንን፣ ዜና ቅድሚ ምዝዛምና ኣርእስታቱ ክደግመልኩም። ልኡኽ ኤርትራ ኣብ ኒውዮርክ ኣብ ዝተቓንዐ ጎናዊ ኣኼባታት መርገጺ ኤርትራ ዘነጽር መደረታት ኣስሚዑ። ዓለም ለኻዊ መዓልቲ ምቁጽጻር ሕማም ዕቡድ ከልቢ ብደረጃ ሃገር ንሻውዓይ ግዜ ተዘኪራ። ኣመሓዳሪ ዞባ ጋሽ ባርካ ኣብ ኤርትራ ውዳቤታት ህግደፍ ኣብ ልምዓታዊ መደባት ዘተኮረ ሰሚናር ኣካይዱ። እስራኤል ኣብ ሊባኖስ ስርሒት ኣጋር ሰራዊት ንምክያድ ትዳሎ ከም ዘላ ኣፍሊጣ። ጃፓን ተኾታዃይ ንጥፈታት ካብ ምክያድ ክትሕየብ ህዝባዊት ሪፓብሊክ ቻይና ጸዊዓ። ኣህጉራዊ ማዕከን ገንዘብ ንፓኪስታን 7 ቢልዮን ዶላር ተወሳኺ ልቓሕ ኣጽዲቑ። ስለ ምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም። ብወገነይ ግን ብሩኽ ምሸት።